سلام تخطاتلت نايز channel كمي كنيخم كمي تخونو سناي كتكونو من يوتيو لومي حنت فلي زبلت بفلاي كابز حلف عامت نابزي اسرع هذا ناب نمصولو زلنا غزي بفلاي دما نزوما معبل عالم ننبر زلنا سبات بتخكل كتامنا تخل عرستيا اب عدنا خنبر كلنا تقدم قال كابت زطعامه كفالناتو صموا بزح غزي يتكعكاني مغنيات بزح غزي اب زوريا خاصب سلازلو دلويا يتدلويو اب ገዛና ጀሚርና ምሽድሽተ ሸውዓተ ተወሊድካ ከምኡ ድማ ኣብ ጎረባብትኻ ምስ ገለመለ ኩሉ ግዜ ሰብ ኣሎ ንዓኻ ኣማሪፅካ ምስ ኹድ ከይድ ሰብ ትረክብ ኢኻ ኣብ ምዕቡል ዓለም እቲ ዝኸበረ ወይ ከዓ እቲ ዝኸበደ ንኽትረኽቦ ሰብ እዩ ነፍሲ ወከፍ ሰብ መዕፀው ኣላቶ ኣብ ሓደ ክፍሊ ኣብ ዝነብረሉ ዝነበርኩ ኣነ 6 ዓመት ጎረቤተይ መን ምዃና ይፈልጥልኒ ነይረ ጓል ኣንስተይቲ ምዃና ጫማ ኳዕኳዕ ክብል ይሰምዕ ነይረ ግን ብፍፁም ተራእይና ይንፈልጥልኒ ዓብ ገዛ ስለ ዝነበረ እዚ ኸ very normal life يا بكتمان زنبر سب مخنياتو مس بزحنا يسب مس بيزنا لايف بفصو مس غراب تخت راخبن كتلالو وين اي تخني افلاي من البات روتا دوس قالت تخوين اب عبيت كتمات فلاي سب نخراخب وين دليت يبلو زانا لومي ارست دما كابزيات مت سبات بيز سلازخونو بيز كخوني يخوليوم سلنبلن مس سبات كنراخبين خلينا كابس تبقس دما نايمسل تشاو ነገራት ይመጽ ምክንያቱ ዝበለጸ ሓጎስናታ ካብ ሰባትን ምስ ሰባትን ስለ ንረኽቦ ዝነበርና ተቐደም ኣብዚ ሕጂ ግን ከምኡ ይኮነን ብፍላይ ድማ ኣብ ልዕሊ እዚ ሎክዳውን ምስ ወሰኽካሉ ሶሻል ዲስታንሲንግ ምስ ሰብ ኮንታክት ከነውሕድ ኣለና ኣብ ንበሃለሉ ዘለና ዘበን ናይ ግድን ኢና ፅሙዋን ፀቕጥን ክገብረልና ስለዚ ነዚ ነገር እዚ ፅሙዋን ምስልቻው ናይ ህይወትን ሓደ ካብቲ ሓደገኛ ሕማም ናይ እዚ ዘመን እዚ እዩ ስለዚ ምስልቻው ካበይ ይመጽእ كنفلت كنكلالنا مخنياتو كيف لتنايون كي تردانا سلازت كعنا مو زجدد تسقم سلازمتالنا سلازي understanding ويكرديت ناي مسل تشاو بيوت كم دما كمي غيرنا كم بدهون خلينا خنري نابت تمرت كوز دلكم مخنياتو بتعم يا قداس تمرت سلازخونتها what is exactly to be bored مسل تشاو بيوت مالت انتاي مالتي بتخكل boredom happens when you are bored with your relationship with your partner, job, favorite food or hobbies. إذا مثل شاوزي تتساقم أبي زقاتم كتردانا مالتيو كل نجار نعنا قدم زحقسنا زنبري كسل شونا يجمر أفكارنا بعل بيتنا بعل بيتنا تكون تخيل متعمتنا عروقتنا مكايتنا سرحنا even تنفتوز نبرنا مكبي كوبو تنفتوز نبرنا هوبيناتنا بترفق زينا نقبرو نسون كسل شونا يجمر psychologist نزح حمام زي وين نزح أجمع زنتايلو ميقلتوا hedonic adaptation بلوا hedonic adaptation is a behavioral concept that describes human tendency to slowly get used to things that we do over and over again نجرات أزينا نفتوى مقبي يخون نفتوى السبي يخون نفتوى بوتا يخون it doesn't matter what بزي قدس بتدقاق عمي كن قبر مسجمرنا انت يخون نعلمنا ينخيد ناصل شونا يخيد تفتوى مقبي دقاقيم كابل عيو تعرستو سنة قزي كتبطعونا يدلنيخا كتحاسبو خلقات تصالو كوم دما كل نقرات بتدقاقا منازو حقسونا زنبرو بتدقاقا من مزقبرنا أسفل شوت نقرات ناخونو يمتو مالتيو As we continue to experience the same thing over and over, the emotional reaction decreases little by little until there is none at all. This is the point where we start feeling this is so boring. ስለዚህ ሓደ ነገር ኣዝዩ ስምዒት ዝበና ዝሕጉሰና ዝነበረ ብተደጋጋሚ እትፀገም ነቲ ናይ ቀደም ንረኽቦ ዝነበርና ሓጎስ ንምድላይና እንደጋግሞ ዘለና እናደጋገምካ ምስከትካ ግን ኣትሰልቻውን ናፅላእካን ይመፅእ ኣገለ ፖይንት ድማ ምስልቻው ክመፅእ ይኽእል ማለት እዩ ስለዚ እንታይ ማለት እዩ ከተስተውዕል ክትክእል ኣለካ ኣብዚያ ዓንኬል ናይ ምስልቻው ከይኣተኻ ከለኻ ምክንያቱ እቲ ውሕጅ ከይተረዳእካ ናብኡ ስለ ዝወስደካ እቲ ቀንዲ ምክንያት ናብኡ ዝወስደካ ዘሎ ግን ንስኻ እቲ ቀደም ትረኽቦ ዝነበርካ እስኺ እቲ ቀደም ትረኽብዮ ዝነበርካ ሓጎስ ንምርካብ እዩ እቲ ዕላማ ኣብዚ ሕጂ ግን ስለ ዝተለመደ እቲ ዝድለ ውፅኢት ኣይትረክብን ኣለኻ ማለት እዩ why you are bored with life ስለምንታይ ናብ ህይወት ብህይወት ዝስልችወና ኣብ ህይወት ዝስልችወና ስለምንታይ እዩ ንዝብል ድማ ዕሙቕ ዝበለ ኣብ መልሲ ክንደልየሉ ኢና it means your life has lost direction ምስልቻው ናይ ህይወት ብቐንዱ ኣብ ከመይ ዘጋጥም ህይወትካ ማእዝና ምስ ዝጠፍኣካ ናበይ ገፅካ ትኸይድ ከም ዘለኻ ክጠፍኣካ ከሎ your passions have burned out ቶም ቀደም ወኒ ዘምፅኡልካ ዝነበሩ ነገራት መይቶም እዮም የለውን ሎሚ
ولا حنتي ونخازر لا عقل نجار كتسن كلها مالتيو your heroes have disappeared توم قدم هيرو نات كازو نبرو كمزي خوني نابز خبصيت كمزي اتوم دزخون تبلوم زنبر كالوم يلون اب حنقول كابوتا يبلومن اسلكيوم كام زعبون تحسبونا يدلنيها your hopes and dreams just don't seem to matter anymore توم تسفاتات كان توم حلمتات كان ناي قدم بزح ግዜ ዘንቀሳቀሱ ዝነበሩ ሎሚ ዋላ ሓንቲ ትርጉም የብሎምን ብዛዕባኦም ሓሲብካ እውን ትርጉም ዘይብሉ ኣብ ንኾነሉ ንበፅሓሉ ደረጃ ምስልቻው ኣብ ሂወት ዝበሃል ሪያሊቲ ወይ ከዓ ኩንነትና ኾነ ይመጽ ኣብ ሂወትና boredom seems like it happened out of nowhere እዚ ምስልቻው ናይ ሂወት ካብ ዘየለ ድብ ኢሉ ዝመጸና ክመስለና ይኽእል እዩ እዚ ግን ሓቂ ይኮነን እቲ ምስልቻው step by step process by process ዝመጽእ ቀሲሉ ሰልዩኻ ኣብ ሂወትና ዝኣተወ እምበር ሃንደበድብ ኢሉ ዝመጸና ኣይኮነን it's more of a process but one you don't recognize has happened until it has fully sunk in step by step ዝመጽእ ነገር ክኾን ከሎ ግን ኣብ ሂወትና ክሳብ ዝዓበየ ክፋሉ ዝሃርመና ኣይርዳእናን እዩ እዚ ድማ ነዚ ጸገም እዚ ዝገደደ ዝገብሮ ኣብ ዓዘቕቲ ምስኣተኻ እዩ ዝርዳእካ እምበር ናብኡ ክትከይድ ከለኻ ክትምክቶ ቀሊል ነይሩ ተዓዘቕቲ ምስኣተኻ ንኽትወፅእ ቁርብ ክብድብል እዩ ይከኣል እዩ ግን being bored with your life is a much deeper feeling than simply being bored ኣብ ሂወት ኖርማል ምናሽ ነገራት ክስልችወካ ስልችካ ክውዕል ሓንቲ መዓልቲ ክልተ መዓልቲ ንቡር እዩ it's just total normal in fact የድለየና እውን እዩ ኩሉ ግዜ excited ዝኾኑ ኩሉ ግዜ ገለገለ ክትገብር ኣይትኽእልን ኢኻ ክትደክም እውን ስለትኽእል ስለዚ ሓደ ግዜ lazy boring day ክህልወካ ፀገም ኣይኮነን the problem is መዓልታት ሰሙናት ኣዋርሕ ክቕፅል ከሎ even ዓመታት ስልችካ ክቕፅል ከሎ ሓደገኛ እዩ ምክንያቱ it is one that borders an existential crisis እዚ ነገር እዚ ናበርታ መስከደ መንባርና ትርጉም ክንስነሉ ንጅምር እዚ ድማ መንባርካ ትርጉም ምስኣንካሉ ናብ ካልእ ዝገደደ ዓዘቕቲ ናይ ዲፕሬሽንን ነፍስኻ ምጥፋእን ነፍስኻ ምግዳእን ክፋል ናብኡ እውን ዘዳውብ ስለዝኾነ ብዕቱብ ክርአ ዘለውን ብቕልጡፍ ኣድላይ ስጉምትታት ክንወስደሉ ዘለና ለኩሉ ድማ ዕሙቕ ዝበለ ርድኢትን ምስትውዓልን ኣብዚ ኣርእስቲ እዚ የድልየና ምክንያቱ እንተፈሊጥናዮ ነፍስና ንኽንሕግዝ ስለዝሕግዘና ማለት እዩ experiences that lead there ስለዚ ቀሲሉ ዝመጽእ ነገር እዩ ክንብል ከለና እንታዮም ከቶም ነገራት ወይ ጸገማት ወይ ኩነታት ነዚ ቦርዶም ኣብ ላይፍ ኣብ ሂወትካ ምስልቻው ከስዕቡ ዝኽእሉ ሓደ ነጥብታት ክንርኢ ናብዚ ምክንያቱ ካበይ ይመጽእ ተፈሊጥና ብኣግኡ እውን ክንከላኸሎ ስለዝሕግዘና here are the kinds of experiences that can lead you to feel this way ዝገለገለ ካብቶም ተመክሮታት ናብ ክወስዱና ዝኽእሉ number 1 your heart was broken and feel too tired to try again ልብና ብዝተፈላለየ ነገር ምስ ዝስበር ኣብ ሮማንቲክ ፍቅሪ ምስ ናይ ፍቅራዊ ሂወት ኮይኑ ድዩ ኣብ ናይ ሕውነት ድዩ ኣብ ናይ ምሕዝነት ድዩ ገለ ነገር ልብና ዝሰብረና ዝምድና ምስ ኣጋጥመና ድሕሪኡ ንክንፍትን ድማ ይስልችወና ምክንያቱ እንተፈቲነ እውን ከምኡ ከጋጥመኒ ይኽእል ዝብል ኣተሓሳስባ ክመፀና ምስ ዝኽእል ነፍስና ከነውድቕን ሂወትና ክስልችወና ዝኾነ ነገር ዘሐጉሰና ክንስእንን ይርአ እዚ ሕጂ ካብ ተፍቅሮ ሰብ ኣብ ትፍለየሉ ግዜ ወይ ካ ጉዕዛዊ ሂወትካ ድዩ ሓዳርካ ኣብ ዝፈርሰካ ግዜ ብቐሊሉ ዝርአ ነገር እዩ እዚ ምክንያቱ ኩሉ ነገር የሰልችዎ ሰብ ተቐደም ዘሐጉሶ ዝነበረ ቦታ ይኹን ገለ ወላ ሓንቲ ወላ ቫኬሽን ኪድ ወላ ይትኺድ ትርጉም የብሉን ዲስትራክሽን ክትፈጥር ትኽእል ኢኻ ንሓንጎልካ ዲስትራክት ዝገብረካ ፅቡቅ እውን እዩ ክትፍትን ክትክእል ኣለካ ነቲ ሓንጎልካ ኣብ ከምኡ ደቂሱ ንኸይነብር ዲስትራክት ክትገብሮ ክትፅዕር ክትክእል ኣለካ ግን ብዓብዩ እቲ ፀገም ክሳብ ዘይተፈወሰ እቲ ዲስትራክሽን ንግዚኡ ጥራይ ዲስትራክት ወይ ካብ ከኣልየካ ዝኽእል እምበር ብዓብዩ ካብቲ ፀገምካ ከኣልየልካ ኣይክእልኒ እቲ ቦታ ምቕያር ድዩ ካልእ ነገር ቁጥሪ 2 you tried to accomplish something and you failed and afraid to try again ሓደ ነገር ንክትፍጽም ሓደ ናይ ትምህርቲ ድዩ ናይ ቢዝነስ ድዩ ናይ ገለ ነገር ክትገብር ኢልካ ተሃንዲድካ ብዓቢ ሞራል ፈቲንካ ግን ወዲቕካ ድማ ብርቱዕ ዝኾነ ምውዳቕ ኣጋጢምኪ ወይ ወዲቕካ ኣለኻ ሕጂ እቲ ምውዳቕ ዘይኮነ ፀገም ኮይኑ ዘሎ ካልኣይ ግዜ ንክትፍትን ድማ ፍርህን ከምኡ ክወድቕ እየ ሕጂ እንተቐፂለ እውን ከምኡ ክወድቕ እየ ዝብል እምንቶ ኣብ ርእስና ክመፀና ከሎ እንታይ ይገብር ከይንፍትን ندنادن مو مريسنا أبسلشوا هي ود مغنياتو اتكحقسنا زغلين كنفتنا نغلنا بحنقولنا له فتينا ياس اللي تعودنا لكن دقينا نهم فتنو كنفرق لنا مالتي سالساي the project
or the vision you care deeply and passionately disappointed you in some way. ሓደ ፕሮጀክት ወይ ሓደ ቢዝነስ ወይ ሓደ ራእይ ክግብሮ ኢልካ ተሓንዲድካ ምስ ምሉእ ሞራልካ ዝተበገስካን ክሰርሓሉ ኢልካ ዝጀመርካ እንትኾነ ግን ብሕማቕ ዝተዛዘመ ዘቆጣዓካ ተስፋ ዘቆረፀካ ዝሃረመካ ምስ ዝኸውን እንታይ ትኸውን ረማዕ ትብል ኣብ ታሕቲ እሞ ክትንስእ የሰልችወካ ወላ ከም ብሓድሽ ክትፍትን እውን ትፈርህ እዚ ሕጂ ኣብ ጉዕዞ ትምህርቲ ከምዚ ዓይነት ሞያ ክገብር ኢልካ ተሓንዲድካ ከይድካ ፅዒርካ ወይ ነቲ ዕድል ብተደጋጋሚ ክስእኖ ከለካ ወይ ኣቲኻዮ ድማ ተሪፍካ ዲኻ ብዝተፈላለየ ነቲ ጉዕዞ ክትቅፅሎ ኣብ ትስእነሉ ግዜ ዘጋጥም ፀገም እውን ክኸውን ይኽእል እዩ እዚኣ እዛ ቪድዮ እዚኣ ብምልኣ ኣብ ሂወተይ ዘስተማቐርኳ ቪድዮ እውን እያ ስለዚ ፅቡቅ ገይረ ዝፈልጦን ዝነበርኮን ነገር ብምዃኑ እውን ዲፕ አንደርስታንዲንግ ኣለና እዚ ኩነታት እዚ you try to change but nothing seems to work ገለ ነገራት ኣብ ሂወትካ ክትቅይር ክትልወጥ ትሓስብ እሞ ክሰርሕ ኣይክእልን ከዓ ንስኻ ክትልወጥ ኢልካ ትብገስ ክትልወጥ ግን ሂወትካ ክልወጥ ኣይትርእዮን ኢኻ ኣብቲ ናይ ቀደም ትነብር እንታይ ገብረካ ዝድሕሪ ግዜ ተስፋ ትቆርፅ እሞ why bother ንምንታይ ኢለ እሞ ክትፍትን ኢኻ ምፍታን እውን ኣየድልየንን እዩ ኣብ ዝብል ኣተሓሳስባ የብፅሓካ እሞ መሊስካ ትስልቹ ማለት እዩ you never felt truly passionate about anything and you fear you will never be ከምኡ ድማ ብዛዕባ ዝኾነ ይኹን ነገር ንልብኻ ክመልኣልካ ዝኽእል ነገር ክትስእን ከለኻ ሕጂ እንታይ ዝሕጉሰካ ነገር ድለየ ዝብል ክሰምዕ ከለኻ እንታይ እሞ ዘሕጉሰና ኣይፈልጥን እየ ክትብለሉ ትኽእለሉ ኩነታት እውን ስለ ዘሎ ስለዚ ኣየጋጥምን ማለት ኣይኮነን you feel you're behind your old friends and family ከምኡ እውን ካብ መተዓቢትኻን ካብቶም መዛኑኻ ዝነበሩን ቀደም ኣብ ንእስነት ድያ ብዝተፈላለየ ድሕሪ ኩሎም ክትተርፍ ከለኻ ሓንጎልና ኩሉ ግዜ ከወዳድር ስለ ዝጅምር ክነወዳድር ኣይግባእን ግን ይገብር ኢኻ ስለዚ እዚ እውን ሓደ ካብቲ ኣብዚ ምስልቻው ናይ ሂወት ከምፃና ዝኽእል ነጥቢ ምዃኑ ክንፈልጥ ኣለና ኣብ ሂወትና ወላ ኣብቲ ዝበለፀ ነገርና ከድና ከለና ዘጋጥመና እዩ ንኣብነት ኣነ ካብ ትምህርቲ ወዲ ኣብ ስራሕ ምሳተኹ ከምዚ ፍሉይ ክስምዓኒ ይፅበ ነይረ ግን ከምኡ ይኮነን ኣብቲ ስራሕ ኩሉ ግዜ ጀማሪ ኢኻ መጀመርያ ማለት እዩ ስለዚ ብዙሕ ፀቕጥታት ናይቲ ስራሕን ናይቲ ውድድርን ትርዮ ስለዚ ኣብኡ ፀቕጥለካ እንደገና ትምኒታት ባህግታትካ ዝነበረ ድማ ብዙሕ እዩ ነይሩ ስለዚ ስትረስ ክትከውን ትጅምር ነቲ ሂወት ከም ዝግባእ እንጆይ ኣይትገብሮን ኢኻ ቬኬሽን ክትከይድ ትፍትን ግዜ ተጥፍእ ግዜ ናብቲ ትኸይድ ናብቲ ትገብር ዝገብሮ ዝነበርኩ ያነ ግን still you don't find the right thing ክሳብቲ ናይ ሓቀኛ ሓጎስ ዝህበካ ትረክብ ክትፀሪ ዘለካ ንዑ ምስ ረኸብካ ጥራይኻ ድማ ሓጎስ ትረክብ ክብል ይፈቱ ማለት እዩ so number 4 three types of boredom ሰለስተ ፍሉያት ንምስልቻው ናይ ሂወት ክገልፁ ዝኽእሉ ነገራት ክንርኢና ቀዳማይ anxiety boredom ይብልዎ እዚ ድማ ሻቁሎት ዝመልኦ ወይ ከዓ ፍርሂ ዝመልኦ ምስልቻው ክንብሎ ንኽእል ኢና this comes from a belief that fun or joy is something that comes from an external stimulant and we miss them we become filled with that so እንታይ ብለና ኣሎ እዚ ቀዳማይ anxiety boredom ዝበሃል ዝኾነ ይኹን ሓጎስ ወይ ከዓ ምዝንጋዕ ካብ ደገ ዝመፅእ ካብ ካልኦት ዝመፅእ ነገር ስለ ዝኾነ እዞም ካልኦት ነገራት ድማ ኣብ ዙርያና ምዘይህልው ክንሕጎስ ኣይንኽእል ኢና ካብ ዝብል እምነት ወይ ድማ ካብ ፍርሂ ስለዚ ነቶም ኣዕሩኽትካ ድዮም ሓዙትካ ክጠልሙኻ ከለዉ ወይ ምድዋል ከቋርፁ ከለዉ ፍርሂ በይነይ ከይከውን ካብ ዝብል ፍርሂን ሻቅሎትን ዝመፅ እዩ ሓጎስ ምዝንጋዕ ምስ ሰብ ጥራይ ክኸውን ዝኽእል ስለዚ እዞም ሰባት እንድሕር ኤክስክሉድ ገይሮምኒ ኣብ ጭንቀት ክነብር እየ ዝብል ካብ ሻቅሎት ጌና ከይመፀካ ከሎ በዓልካ ተፈጥሮ ሻቅሎት እዩ እዚ anxiety boredom ዝብሎ ካልኣይ fear boredom ይብሎ is the fear of being alone ድማ ናይ ፍርሂ ምስልቻው ድማ በይንኻ ካብ ከይትኸውን ኢልካ ዝመፅእ ፍርሂ ካብ ፍርሂ ዝተበገሰ ምስልቻው ናይ ሂወት እዩ እዚ ድማ ተፍቅሮ ነርካ ሰብ ምስ ገደፈካ ከጋጥም ይኽእል እዩ ንኣብነት በይነይ ክነብር ኣነ ሓዋሩ ካብ ዝብል ምስልቻው ናይ ሂወት ዝመፅእ በይንኻ ምንባር ከምዚ ፍርዲ ሞት ጌርካ ክትወስዶ ከለኻ ማለት እዩ እዚ ድማ ተዓቢ ጌጋ there are people who can relax along with their mind እዚኣቶም እዞም ሰባት እዚኣቶም በይንኻ ኮይንካ ምዝንጋዕ ሪላክስ ምግባር ዘይከኣል ጌርካ ንሓንጎልካ ክትምኖ ከለኻ በይነይ ክነብር ኣይደልን እየ በይንኻ ምንባር ከቢድ እዩ ዝብል ኩሉ ግዜ ዋላ ፊልምታት ንሪኦ እውን እዚ ስለዚ ምስትውዓል የድልየ እዩ በይንኻ ክትነብር ዘይትኽእል ተኮይንካ ምስ ሰብ ክትነብር እውን ዝኸበደ እዩ ምክንያቱ እቲ በይኑ ሕጉስ እዩ ምስ ሰብ እውን ሕጉስ ክኸውን ዝኽእል ኣብ በይኑ ሓጎስ ዘለዎ ወይ ሓጎስ ሸር ክገብር ዝኽእል እምበር ኩሉ ግዜ ብሰብ ተኸቢብካ ክትነብር ኣይትኽእልና cause it forces them to ask questions በይኖም ዝኾኑ ድማ ሓንጎሎም ሕቶታት ይሓቶም ነቲ ሕቶታት ድማ ክምልስዎ ስለ ዘይደልዩ ኩሉ ግዜ ኣብ ዙርያ ሰብን ኣብ ዙርያ ካልእን ክትጉዕዙ ይመርፁ
تاساسيتي عينة مثل شاورما personally law. This personal boredom comes from lack of ability to engage with the world in an interesting way. We are bored because our thoughts are repetitive and boring. كل جزء زسالساي دما أب هيوت كم تنسخات دليو عينة engagement ويكا موسى أب هيوت إذن كجبريل كاجن كد جبر أبزي تخلو له جزء زي ما تأكل مثل شاويو مبزعت جزء أب هيوتنا زسالشونا على مثل شاوي تسلا زي كنا ده كنا سي أبرسنا زدقاقوم حساباتن نساتهم the same حسابات سلنا دقاقم زلنا حدش كنا تسلزين خد زلنا يسالشونا زلنا سلزي مدقاقب هداني كادابتيشنز ولا بزي كدستعينتيو أزينا مش دقاقمو مثل شاو كم تخد كردانا له قرب تلي عبارة ديزي كال فيديو نجرنيري مفتحناي مثل شاو تبل قرب كابا سامرايز جرك بكم أبزي نمبر 1 قال لك كابتن قبر زلنا change your route من قد خير لنا من قد مغيارك بالقلق as simple ني كتمان خدلو من قد كنكير لنا بحد من قد تراين غير استفل عليه من قد نفتن مغنياتو استفل عليه من قد استفل عليه نجارات كنرينا استفل عليه نجارات كقاتو مناقول نستراح كن كيت كلنا باس نوزدو دايركشنز نغير ذكا انت خوين كن كيت كلنا قلطفنا عم بصحلنا كملس كلنا قمنا البات من قد كنكير لنا كل جزء بحر عند حركيت كل جزء يسل شوكا سلازو خوني بلو سلازي استفل عليه من قد تطرخ لها استفل عليه كونتاتن حساباتن كمصو خيقول قال ask good questions استفل عليه فليز بالحطوطات كنحتت كنكل لنا انت عايز نابنت نتهم سبات مسانا زلو فليز بالحطو نفسنا ونكم حنت عينت سبورت تراي كنقبرويكا حدا عينت مقبي وي حدا عينت كدان وي حدا عينت مس حدا عينت سب تراي كتنبر انتو زبلوخا انت عينت سب مخوني انت عينت مقبي مخوني انت عينت كدان مخوني انت عينت سرح مخوني إنابلنا حنت توبيك وسينا بزعبا كنمرامر نجمر نعو كنبسلو ارست فيلم خنسرحلو نفتن اذا عينت كونسبت انتاي قبرنا حدا نحنقولنا تشالنج يقبرو مخنياتو مزبزح من بارز لمده اب حدا كما يلوخ نبر مخاله نزبل كفلاسف ادلكو بقولو نسباتكم مخنحتم كلناون كومو نخفلاسفو ادل هبو اموداتا change your routine كل جزء تنقبرو كنتاتنا كنقايرو نفتن نابنت try to write or eat with your different hand نابنت مبزحت جزء بيمانا نبلع بيمانا نصعف تخينا بس اقامنا خنبلع بس اقامنا كنصعف نفتن الزدمان حنقولنا challenge يقبرو لحدش نعو كنلمت كلنا قال لك نقبر كلنا كل نقرات كنقايرو نفتن مقيار صبغيو كاب مسل چاونا خطحناكا قال حواتنا نابنت كنسيو نتجزا بزعق زي كايرو That's really good actually. أنا فتواني نابنت تمكيارة فتواني but that's actually good كم مثل جاو كده حنزغل تاقم مفتح مخانو أبدأ فيديو درون ريال لنا مالتي change your routine كمون أقبابا دا ساخاديو كمون نابنت أبسالون تراي كرسي كفت بلتنيركا sometimes تاقبرانا تلفزيون كرر تخويني أمريت أمن سف تراي كفت بل that gives you a different direction أفتحت خفيت كتر خلاها even sometimes ممكن كبر كلنا أمريت كفي لخصتي مرت مالتي was the different يعني زي لما تقص لزخانة كومون يبلو أنا كبر كونجن كدكس كالخاون sometimes ولا بسالون كدكس change is always good we can كونكولا نجارات مكيار كاب solution كخاون كم زخلينا كورس لذي زا فيديو زيا نبزح سب كم تخلي عمو انتخيلكم بليز شير قبروا مغنياتو بزح سب بزيس أقام كتقع خمزخل سلازرد عنا مالتيو زخبل كله سرح زي بلون تغادي كونس even سرح زلو ما بسبق يوزلون بزيس أقام كتقع ميخيلي كم وترو تفتيحهم ما لايك قبروا لا نابكالو تحلفوا ناتكم ريتو ناتكم تمكرو نسخاتكم تدليوار ستاتون كالي مزز تحاز مور تدلين دارخوينكم اب كومنت سكشن قدفوا لي እናበልኩ ናይሎም ቪድዮ ኣብዚ ወዲየ ኣለኹም ኣብ ካልእ ኣብ ሓፂር ግዜ ክሳብ ንራኸብ ሰሰና ይብለኩም ቻው